እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 39። ጄሚ ሓደ ዘይፈልጦ ሰብ ኣብታ ክትወስዶም ዝመጸት ማኪና ስለ ዝነበረ ተጠራጢሩ፣ "እንታዋይ እዩ?" ብምባል ንፌሊክስ ሓተቶ። "ኣጆኻ ቅሰን፣ ወዲ ሓወይ እዩ፣ ምሳና ክጋደል እዩ መጺኡ።" ፌሊክስ ሓበን ተሰሚዕዎ መለሰሉ። ጄሚ በቲ መንእሰይ ስለ ዝተሓጎሰ ፍሽኽ ኢሉ፣ "እንታዋይ ዘይንፈልጦ ሰብ ኣምጺእና ኢለ እንድየ ተጠራጢረ ጸኒሐ" ድሕሪ ምባል፣ ነቲ ሓድሽ ብጻዮም መራሕ መኪና ሰላም ኢሉ ንኽብገስ ሓበሮ። ኪዱ ኢሎም ኣጋ ምሸት ከተማ ሰቪላ ኣተዉ። ዕላማ ዝገበርዋ ባንክ ንምጽናዕ ናብ ሽዱሽተ ዝተፈላለያ ባንክታት ከይዶም ኣሰራርሐአን ተዓዘቡ። ሓንቲ ካብኣተን ጻዕቂ ሰብ ኣብ ዘይብሉን ከምኡ ድማ ካብ ፖሊስን ምምሕዳርን ምሕድግ ዝበለትን ስለ ዝነበረት ዕላምኦም ገበርዋ። ኩሉ ምድላዋት ኣጻፊፎም ናብታ ባንክ በሉ። ስርሖም ከይጀመሩ ሰብ ኣብ ኣፍ ደገ ደው ኢሉ ስለ ዝነበረ ዋላ ሓንቲ ክገብሩ ኣይከኣሉን። "እዚ ሰብ እምበር ጸገም ኮይኑና?" ፌሊክስ ኣንጸርጸረ። "ኖ፣ ንሱ ኣይኮነን ጸገም ኮይኑና" ጄሚ መለሰሉ። "እንታይ ደኣ ደው ኢልና እሞ?" ፌሊክስ ሓተተ። "ስኽፍክፍ ይብለኒ ኣሎ" ተጠራጠረ ጄሚ። "ካብዚ ከባቢ ተኣለ እንተበልክዎኸ?" ፌሊክስ ደጊሙ ሓተተ። "ደሓን ሓንሳብ እሞ ተጸበየኒ፣ ኣእምሮይ ክሳብ ዘመዓራሪ ሓንሳብ ተጸበየኒ፣ ብድሕሪኡ እንታይ ከም ንገብር ክነግረካ እየ። ክንህወኽ የብልናን" ዝዓይነቱ ማዕዳ ነይሩ። ጄምን ፌሊክስን ናብቲ ባንክ ኣተዉ። ኣጋጣሚ ሰባት ብርክት ዝበለ ገንዘብ የእትዉን የውጽኡን ስለ ዝነበሩ፣ ፌሊክስ በቲ ዝዓጠቖ ኣውቶማቲክ ጠበንጃ ኢዶም ሓፍ ከብሉን ነቲ ገንዘብ ክገድፍዎን ሓበሮም። ጄሚ ድማ ንኹሉ ገንዘብ ጠርነፎ። ስርሖም ዛዚሞም በቲ ቀንዲ ኣፍ ደገ ወጹ። ፖሊስ ቅድም ኢሉ ሓበሬታ በጺሕዎም ስለ ዝነበረ፣ ነቲ ከባቢ ዝርእ ኢሎም ድፋዕ ሓዙ። በዓል ጄሚ ናብ ማኪንኦም ምስ ቀረቡ፣ ነቲ መራሕ መኪና ሽጉጥ ኣብ ርእሱ ኣነጻጺሮም ኣብ ጽርግያ ኣደቂሶሞ ረእይዎ። ኣዝዮም ሰንበዱ። ሓደ ኣባል ፖሊስ ብረቱ ናብ በዓል ጄሚ ኣነጻጺሩ፣ "ኢድኩም ንላዕሊ" በሎም። መህደሚ ክርእዩ ንየማነ ጸጋም ጠመቱ። ብኹሉ ተኸቢቦም ዋላ ሓንቲ መህደሚ ከም ዘይብሎም ምስ ኣረጋገጹ ክታኾሱ ጀመሩ። እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 39 ኣብዚ ተዛዚሙ ኣሎ። ምዕራፍ 40 ኣብ ዝቕጽል ክፋል።